እዚ ድምፂ ሓፋሽ ኤርትራ እዩ። ብሚሳይል ብክላስተር ቦምባታት ዓኒኺኺ ከም ኩለን ከተማታት ግዜ ኣኺሉ በፂሑ ሓርነትኪ ንኻልኦት ኣብነት እዩ ዕድል ናትኪ። ፍልማዊት ኣደ ናይ ሞራል ናይ ተስፋ ቦኽሪ ሳሕል ዓባይ ናቕፋ ወይ ናቕፋ ናይ መባእታ ዓወት ፈጺሙ ዘይሓልፋ መርዛም ንጸላእን ዋይ ህቡኡን ሒፋ። ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ፣ ከመይ ቀኒኹም? ኣብ ዝሓለፉ ሰለስተ ሰሙናት ብተኸታታሊ ሰለስተ ክፋላት ናይቲ ኣይተዓድለለይ ሰዓተይ ብብንያም ሃይለ ዝተዳለወ ኣቕሪብና ምንባርና ዝዝከር እዩ። ንሎሚ እውን ራብዓይ ክፋሉ ኢና ከነቕርብ። ንመዘኻኸሪ ገለ ካብቲ ኣብ ሳልሳይ ክፋል ዘቕረብናዮ ትሕዝቶ እንሆ። ሸዊት ሰብ ወዲ ኸባብ ናብተን ታንክታት ክውዝዓና ጀመረ። ናባይ ጠመተ። "ንስኻ ኣብዛ ጽርግያ ትጸንሕ፣ መካይን ካብ ጽርግያ ከይወጻ ትሕብር" በለኒ ኣሕጽር ኣቢሉ። ሰንበትኩ። እዛ ልበይ ሙሉቕ በለት። ኣብ ኣፉን ዕርበቱን እዩ ነጊሩኒ። ዘይሕጉስ ስምዒትካ ክተንጸባርቖ ዘውቅሰካ ኣይኮነን። እንተ ንምዕጫጭ ግን ናይ ካልኢት ግዜ እውን ኣይነበረትን። ዝተዋህበካ ትእዛዝ ዕረ እናጠዓመካ ምኩሳም ጥራይ እዩ። ምኽንያቱ ብሰንኪ ነታጒ ዝስዕብ ሓደጋ ርዱእ ስለ ዝኾነ። እቲ ከባቢ ተር ኢሉ ብዝተፈነወ ሃሳስ ሰማያዊ ትኪ ታንክታት ተዓብለለ። ታንክታት በዓል 40 ሚሊ ሜተር ተጎታቲ ዝጸዓና ተሽከርከርቲ ኣኸቲለን ንቕድሚት ተመርቀፋ። ብብዝሒ ናይቲ ኣጽዋር ተገረምኩ። ኣበይ ተዓቒሩ ዝነበረ እዩ ከኣ በልኩ መላሲ ንዘይብለይ። ቅልጣፈን ኣዘዋውራን ናይቶም መራሕቲ መካይን ሓደ ኣላ ወይ ከትርፉና እዮም ወይ ክነትርፎም ኢና ዝብል መሰለ። በይነይ ተረፍኩ። ብቕድመይ ታባ ሰላም ብገዚፉ ከዊሉኒ ስለ ዝነበረ ዘማዕድዎ ኣይነበረንን። ዝሓልፍ ምስ ሓለፈ ሩባ ኣልጌን ጸጥ በለ። በዓቲ ኣናድየ ተሸጉሽጐ ኣብኡ ተጋደምኩ። ንሎሚ እውን ራብዓይ ክፋሉ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣሮን ዓንዳይ። ምጽግጋዕ ኮነ እዋን ፍርቂ ለይቲ፣ ዘንቢ መሰፍዐ ብወርሒ ከዋኽብቲ፣ ናብቲ ዝተጸንዐ ብቲቪ ሳተላይቲ፣ ኣብ ዕሱብ ሰራዊት ጀመረ መጥቃዕቲ። መርድእ ቦኽሪ ሓይሉ 508፣ ትስባር ቅልጽሙ 506፣ ሰራዊት ናይ ደርጊ ምስ ኩሉ ንዋትን ኣብ ፍልመ መጥቃዕቲ ጥራይ ደንደን ውሒጥወን። ነቆ መቓልሕ ብሓባር ቀይሕ ኣኽራን ተሸለመ በለ ምልሕ ምልሕ እምበሓብን ደንደን ጀመረ ክነብሕ ተገደም ምስ ረኣየ ህጁማት ካብ ነዊሕ። ድምፂ ተኹሲ ከም ኣበሳሪ ጥሩምባ ድፋዕ እናበለ ረሓቐ። ኣዘዝቲ ሰራዊት ጸላኢ ኣብ ሓደ ሰንሰለታዊ ዕርዲ ጥራይ ዝተኣማመኑ ኣይነበሩን። ብድሕርቲ ቀንዲ ድፋዕ ክልተ ካልእ ዕርድታት ነበሮም። ነፍሲ ወከፍ ታባ እውን ኣብ እግሩን ክሳዱን ከናለ ነበሮ። ወታደራቶም ኣብ ሓደ ዕርዲ ነኺሶም ናይ ሞትን ሕየትን ውግእ ንኸካይዱ ሓመድ ከም ዝገደሎም ይፈልጡ እዮም። ሰዓት 4 ኣጋ ግዜ ኣቢሉ ውጉኣት ዘርጠብጠብ እናበሉ ሩባ ኣልጌን በጽሑ። ንወዲ ሓይለይ ሰሎሙን ሃይለ ማለት ሸቐልቀል ረኣኽዎ። ኣብ ክሳዱ ተኣሲራ ዝተጀነነት ኢዱ ደጊፉ ነበረ። ሰሌ ኣብ ውግእ ከም ዕጣን ዝጨነወ ጋኔን እዩ ዝጠንን። ብጾት ናበይ በጺሖም? ኩነታት ማህረምቱ ድሕሪ ምርግጋጽ ሓተትክዎ። ዕርዲ ኮማንዲስ ሓሊፎም ናብ ማህሚመት ቀጺሎም ኣለዉ። ዕርዲ ኮማንዲስ ከ ሒዝኩማ? ተታሒዛ። ወላ በዓል መድሂጠ፣ በራድን ቀርንን ከይተቖጻጸርወን ኣይተርፉን እዮም። ሰለሙን ወዲ ግደይ እግሩ ተወጊኡ ኣሎ። ምኽኣል ስኢኑ እየ ገዲፈዮ። ንኺድ ነምጽኣዮ። ኣበይ ገዲፍካዮ? መገዲ ሰዓት ይኸውን እዩ። ሰለሙን ወዲ ግደይ ተመሃራይ ቤት ትምህርቲ ሰውራ ኮይኑ፣ ምስቶም ሽዑ ካብ ትምህርትን መጽናዕትን ዝኸተቱ እዩ መጺኡና። መቸም ኣባላት ሃንደሳ ዕማምካ ገዲፍካ ምስ ሓይልታት ተጸንቢርካ ምህጃም ኣይገድፍዎን እዮም። እዛ ተግባር እዚኣ ኣብ እዋን ኣኼባ ብነቐፌታዊ መልክዕ ትወርድ እያ። ሰማዒ እዝኒ ግና የብላን። ምስ ወዲ ግደይ ሓደ ካልእ ሰለሙን ዝስሙ ውጉእ ኣባል ሓይልታት ጸንሐና። ሰለስተ መኹስታትን ውጉኣትን። በቲ ኣጋጣሚ ተገረምኩ። ንወዲ ግደይ ሓዚለዮ ተበገስኩ። ነብሱ ምሉእ እዩ። ዝገደፈለይ የብሉን። ዳርጋ ኣብ ነናይ 100 ሜትሮ ርሕቀት እናዕረፍና ሩባ ኣልጌን በጻሕና። ንሳቶም ብእኡ ኣቢሎም መገዲ ቀብረኦት ሓዙ። ድሮ ምድረ ሰማይ ዓይኒ ክሕዝ ጀመረ። ታባ ሰላም ምሕዳር ተመራጺ እዩ። ኣንፈት ናይቲ ውግእ ክትከታተል ስለ እትኽእል። ቀቅድሚ ምድያበይ ምስ ወዲ ፍረ፣ ኣባል መካናይዝድ ተራኺብና፣ ወዲ ገዛውተይ ነበር ወዲ ቸንትሮ እዩ። ንሱ ኣብቲ ኣሃድኦም ናይ ሓጺነ መጺን ስናዓይ እዩ። ሽጉጥ ዓጢቑ ረኣኽዎ። ብሓደ ንታባ ሰላም ደየብና። ውግእ ገና ስለ ዘየዕረፈ፣ ድምጺ ተኹሲ ናብ ሸነኽ ማህሚመት ገጹ ኣበለ። እንትርፎ ድምጺ መዳፍዕን ዘብለጭልጭ ብርሃኑን ግና ዝስማዕ ድምጺ ደቀቕቲ ብረት ኣይነበረን። ወዲ ፍረ፣ ታባታት ኣምባሳደርን ንያላን ሕጅስ ተታሒዘን ይኾና እየን። ታሕቲ ከለኹ ኣትዮመን ነይሮም፣ በለኒ። ካብ ገሊኣቶም ሓለፍቲ ዝሰምዖ እዩ ኢለ ገመትኩ። ሽጉጥ ኣብ ደረጃ መራሕ ሓይሊ ዝርከብ እዩ ዝዓጥቃ። ሽዑ ምሸት ሰዓት 9 ኣቢሉ እቲ ተኹሲ ዝግ በለ። ንሕና እውን ደኺምና ብምንባርና ነጸላና ፈቲሕና ደቀስና። ኣብ ጥዑም ድቃስ እንከለና ግን ጾዕጾዕ ድምጺ መዳፍዕ ነቕነቐና። ወዲ ፍረ ሰዓቱ ተመልከተ። 11:20 ለይቲ ነበረ። እቲ ቦምባታት ዝወድቀሉ ቦታን መስተኡን ቁሩብ ርሕቕ ዝበለ እዩ። ወዲ ፍረ፣ እዚ ውግእ ናብ ኣውገት ገጹ ቀጺሉ ኣሎ፣ በለ ብህንጡይ ኣደማምጻ። ዳርጋ ኣብ ሰሰዓት ክንድቅስን ተንሲእና ክንዕዘብን እታ ለይቲ ወጋሕ ፈታሕ በለት። ቁሩብ ቁሩብ ሓንቲ ጥይት ከይተኮስኩ ክዛዘም ብምባል ናይ ሕመቕ ስምዒታት ንኣካላተይ ደጋጊሙ ወረሮ። ውግኣት ምውጻእ፣ ስዉኣት ምቕባር ብመጠኑ ዝፈጥረልካ ቅሳነት ኣሎ። ውግእ ብወረ ክትሰምዖ ስቓይ እዩ። ድምጺ ተኹሲ ቀቅድሚ መሬት ምውግሑ ጸጥ በለ። ብድሕሪኡ ብርሃን ንጸላም ክትክእ ኣይደንጎየን። ምድሪ እንታይ ኮን ወሊዳ ትኸውን? ምስ ወዲ ፍረ እናተሓታተትና ካብ ምትንታን ዓዲ ወዓልናን። ድምጺ መኻይን ካብ ናብ ክስማዕ ጀመረ። ክልቴና ካብታ ኣባ ሰላም ንታሕቲ ኣንቆልቆልና። ንሰብ ተሽከርከርቲ ካብ ጽርግያ ከይትወጹ ዝብል ሓበሬታ ምሃብ ክቕጽሎ ነበረኒ። በታ ዝተዋህበትኒ ንእሽቶ ዕማም እናስተማሰልኩ፣ ኣብዚኣ ንበይነይ ክኹንነኒ ንምራሒ መስርዕና ብልበይ ኣማረርክዎ። እቲ ጽርግያ ብኣራግጽ ተሽከርከርቲ ደሚቑ ዘደናግር ኣይነበሮን። በቃ ኣርኪበ ቀይረኒ ክብሎ ኣለኒ ኣብ ዝብል ውሳነይ ጸናዕኩ። ሰዓት 7 ንግሆ ጸሓይ ካብቲ ምብራቓዊ ጎላጉል ሓድጊ ሰማይ ማሕዲጋ ተራእየት። መካይን ውድብ ከምዛ ታክሲ ኣብ ዝኾነ ኩርናዕ ጸኒሕካ ጠጠው ክተብለን ጸገም የብሉን። ሻቡ ኢፋ ዝዓይነታ መኪና ተሰቒለ ንማህሚመት ገጸይ ተሓንበብኩ። መዓስከር ኣውገት ንግሆ ሰዓት 5 ከም እተታሕዘት ኣብ ዝባንታ መኪና ምስ ተሰቐልኩ ሰማዕኩ። ኣብ መዓስከር ማህሚመት ተሰሪዖም ዝኸዱ ምሩኻት ረኣኹ። ካብ 40 ክሳብ 50 ዝበጽሑ ምሩኻት ብሰለስተ ተጋደልቲ ይኽብከቡ ነበሩ። እቶም ወተሃደራት ፍናኖም ባይታ ስለ ዝዘበጠ ናይ ህድማ ሓሳብ ኣይነበሮምን። ብራሾ ማይ ካብ ኢዶም ኣይፈለዩን። ንዝረኣይዎ ተጋዳላይ "ተጋይ ውሃ፣ ተጋይ ውሃ" ጥራይ ይብልዎ። ፍልማዊት ኣደ ናይ ሞራል ናይ ተስፋ፣ ቦኽሪ ሳሕል ዓባይ ናቕፋ ወይ ናቕፋ፣ ናይ መባእታ ዓወት ፈጺሙ ዘይሓልፋ፣ መርዛም ንጸላእን ዋይ ትብኡ ኣሕሊፋ። ኣብቲ ደጀኖም ዝነበረ ካምቦታት ገና ይቃጸል ነበረ። ኣዘዝቲ ሰራዊት ጸላኢ ኣብ ማህሚመት ሽዓ ምሸት ዓብዪ ድግስ ክገብሩ ሰፊሕ ምድላዋት ከም ዝነበሮም ሸዊት ሰብ ደሓር ኣዕለለኒ። ኣብቲ ካምቦታት ዘይተኣደነ መስተ ማለት ቢራ፣ ስሩሕ ጸብሒ፣ ክሳብ ዘይተሓርዳ ኣባጊዕ ጸንሖም። ነቲ ቅድሚ ወርሒ ዝፈሸለ መጥቃዕትና ከብዕሉ ዘዳለውዎ ድግስ እዩ ዝነበረ። ኣነ ብዘይካ ንቕድሚት ምቕጻል ናብቲ ካምቦታት ምእላይ ኣይተራእየንን። ወዲ ኸባብ ዝርከቦም ገለ ኣባላት መስርዕና ነቲ ኣብ 1980 ዝተቐብረ ጸረ ታንኪ ነተጉትና ኣመቱ ንኽገብሩ ጉዕዞ ታንክታትን ተሽከርከርትን ንኸውሕሱ ኣብኡ ተረፉ። ካብ ማህሚመት ንሸነኽ ኣውገት ዝግስግሳ ታንክታት ረኸብኩ። ኣብኣተን ምስ ተሰቐልኩ ፍናነይ መሊሱ ደየበ። ሃንደሳ ዋሕስ ታንክታት ኢና እምበር ብኣጋር ሸፋሕ ዝብሉ ዝነበሩ ኣይወሓዱን። ሻቡ እታ ረሲዐያ ዝነበርኩ ደርፊ ሃንደበት ውድፍ በለትኒ። ኣይተዓድልለይ ሰዓተይ ክዳነየ፣ እመጽእ ኣለኹ ኣደይ ወላዲተይ። እነሆ ሓደ ካብ ግንባራት ደመኛ ጸላኢና ግብኣተ መሬቱ ኣኺሉ። ኣብ ናቕፋን ሓልሓልን ዝነበሩ ብጾትና ከምዚኣ ኢደይ ኢድካ እንተ ደኣ ኢሎም ደጊም እንታይ ተረፈና? ነናኣሽቱ ነቑጣታት ጸላኢ እናለኻኸምካ ነናብ ዓድኻ ምምራሽ እዩ። ኣብ ዝባንታ ዓርሞሽሽ ተሽከርካሪት ኮይነ እንታይ ከ ዘይሓሰብኩ? ኣበይ ከ ዘይበጻሕኩ? እተን ብድርኡ ዝተታሕዛ ታባታት ኣምባሳደርን ንያላን ንየማን ገዲፍናየን ሓለፍና። እቲ ሰጣሕ ጎላጉል ፈቐድኡ ብተዛሕዝሐ ሬሳታት ጸላእን ዝቃጸል ዳሳትን መርኣዪ ነበሮን። መዓስከር ኣውገት ቅልቅል በልናያ። ሓዊ ዝኣተዋ ዓባይ ዓዲ እያ ትመስል። ኣብ ኣፍ ደገ ኣውገት ኣብ በሪኽ ኣዕኑድ ዝተሰቕለን ናይቲ ክፍለ ጦር ስም ዝሓዘለን ገዚፍ ታቤላ ረኣኹ። ካብ ታንኪ ወሪደ ኣብቲ መዓስከር ዘወርወር በልኩ። ኣጽዋሮም ብግሬደር ኣብ ዝተጋሕጠ ዓሚቕ ቦታታት እዮም ዝኽዝንዎ። እቲ ናይ መኮንናት ካምቦታት ብጽፈት ዝተሰርሐ ነበረ። ኣብ ውሽጢ እቲ ካምቦታት ዝርከብ ጎጆታት ምስ ረኣኹ ግና ከይደንጸወኒ ኣይተረፈን። ጽቡቓት ሳሎን ብውልቀ ንብረት ዝመልአ፣ ኩሉ ናይ መጋየጺ ኣቑሑት ዝሓዛ ነበራ። እዚኦምስ ወተሃደራት ድዮም ክበሃሉ? ኢለ ተገረምኩ። ካብ ኣሃዱታቶም ተወኪሎም ዝተረፉ ብጾት ነቲ ፈፍርዩ ንብረት ጸላኢ ሻማ ሻማ ኢሎም ክኣልይዎ ረኣኹ። ገለ ሓለፍቲ ያላ ጠርንፍ፣ ዝዓረቐ ይከደን ክብሉ ሰማዕክዎም። ከምቲ ኣብ ቀዳማይ እግሪ ዘጋጠመ ፍሽለት ሕጂ እውን ገዲፍካዮ ምኻድ ከየጋጥም ዝሰግኡ መሰለኒ። ሰራዊትና እግሪ እግሪ ጸላኢ ንክራይ ቀጸለ። ኣነ ኸኣ ናብዚ ኣብል ዝብል ሓላፊ ኣይነበረንን። ሻቡ ብዘይካ ንሰራዊትና ምርካብ ካልእ ኣይተራእየንን። ኣይትዓድልለይ ዝብል እንኮ ሕደማ ናይታ ፍትውቲ ደርፈይ ብሓይሊ ኣድሚጸ። ሕጂ እውን መኪና ተሰቒለ ንቕድመይ ተመርቀፍኩ። ክራይ ካብ ኣውገት ንሸነኽ ሰሜናዊ ምብራቕ ካብ ማርሳ ተኽላይ 18 ኪሎ ሜተር ርሒቓ ትርከብ። ኣብቲ ጎልጎል እንኮ ማይ ዝርከባ ቦታ ንሳ እያ። ማዕዶ ማዕዶ ምስ ሰንሰለታዊ ኮረቢት ክራይ ኣብ ዘጠማምት ጎልጎል ንሰራዊትና ምስ ኣርከብክዎ እፎይታ ተሰምዓኒ። ንነብሰይ ናይቲ ዛጊት ዝተሓፍሰ ዓወታት ተኻፋሊ ቆጸርክዋ። "ኣብ ዘለኻዮ ደው በል" ዝብል ትእዛዝ ተመሓላለፈ። ጸላኢ ናይ መወዳእታ ፈተነ ምክልኻሉ ኣብ ክራይ ክኸውን ዝኽእል። ኪነኡ ክሳብ ማርሳ ተኽላይ ጻሕ ዝበለ ጎልጎል እዩ። ክከላኸለሉ ዝኽእል ታባታት ኣይነበሮን። ታንክታትና ሻምብቆ ብረተን ናብ ክራይ ኣቕንዓኦ። እቲ ተጋዳላይ ዝቐደመ ኣይኽፋእ ኮይንዎ ኣብ መትከብዱ ክገብር ላዕልን ታሕትን ይብል ነበረ። ካብ ገሊኣተን መሳርዓት እስቃጥላን ጉስማጥን ተቐበልኩ። እስቃጥላ ከፊትካ ሓምሊ እንተኾይኑ ኢኻ ክትበልዖ ትብህግ። ኣብቲ ኣጻምእ ከም ማይን መግብን ስለ ዘገልግል። ስጋ ወይ ሽሮ እንተኾይኑ ጽምኢ እዩ ዘጋድድ። ኣብ ውሽጢ እቲ ዝነበረ ወጥሪ ማይ ቦጥ እናዞረት ማይ ክትዕድል ረኣኽዋ። ጀሪካናት ሒዝካ ናብኣ ዘብዘብ ኮነ። ብድሕሪኣ ነዳዲ እትዕድል መኪና መጸት። እቲ ህሮሩማ ጸሓይ ዝጽወር ኣይነበረን። ገለ መሳርዓት ነጸላ ኣብ ቆጥቋጢ ኣሲረን ካብ ቀጥታዊ ጩራ ጸሓይ ተኸላኸላ። ገለ ድሕሪት ዝጸንሑ ተጋደልቲ ድማ መሳርዓቶም ከናድዩ ክኸሉ ተራእዩ። ሃንደበት ክልተ ነፈርቲ በጥ ኢለን ሓለፋ። ኣብቲ ሌጣ ጎልጎል ዝኾነ ጉርዒ ይኹን ከውሒ ኣብ ዘይብሉ ዝግበር ስለ ዘይነበረ ብቕጽበት ፋሕ ምባል ኮነ። ከም ሰበይ ኣንቃዕሪረ ብድንጋጸ ናብ ሰማይ ጠመትኩሞ ናብ ከባቢየይ ኣማዕደኹ። ጸረ ነፈርቲ ረሻሻት ዝጸዓና መካይን ዝሓዙ ኣባላት ሜካ ሸበትበት ክብሉ ረኣኹ። ብረቶም ኣጻዊዶም ድማ ተጸበይወን። ዋላ እኳ እተን ነፈርቲ እንተተመልሳ ኣይተኮሳን። ኣባላት ሜካ እውን ነገረን ኣይደለይወንን። ሓደ ሓደ ግዜ ናይ ነፈርቲ ነገር ግርም እዩ ዝብለኒ። ስለምንታይ እየን ዘይተኮሳ ክሳብ ሎሚ ዘይመለስክዋ ሕቶ እያ። ምናልባት ደኾን ሰራዊተንን እቲ ዘጥቅዕ ሓይልን ዝነበርዎ ቦታ ክፈላልይኦ ስለ ዘይከኣላ ኮይነን? እንድዒ ኣየረጋገጽኩን። ኣምባ ቀብሪ ጻዕዳ ሃሪና ዓቢ ታባ፣ ናይ ኩሊት መጥቃዕቲ ሓበሬታ ሃባ፣ ጅግና ተወንጨፈ ሕዳይ ኣንቆልቆለ፣ ኣብ ውሽጣዊ መስመር ኮነ ተሓምበለ። ኣብ ውሽጣዊ መስመር ኮነ ተሓምበለ። ኣብቲ ሰፊሕ ሑጻ ናብ ሩባታት ሕዳይ፣ ኣብ ናይ ኩምኩም ውግእ ናብ ታባታት ላዕላይ፣ ተወንጨፈ ቅድሚት ቀጸለ ነፍዓበት፣ ሩባ ሳሕል ኩላ ሰኢፋ ዘይመልአት። ሩባ ሳሕል ኩላ ሰኢፋ ዘይመልአት። ነቆ መቓለ ብሓባር ቀይሕ ኣኽራን ተሸለመ በለ ምልሕ ምልሕ፣ እምባሓበን ደንደን ጀመረ ክነብሕ፣ ተገደም ምስ ረኣየ ህጁማት ካብ ነዊሕ። ተገደም ምስ ረኣየ ህጁማት ካብ ነዊሕ። ፊልማዊ ዘተ ናይ ሞራል ናይ ተስፋ፣ ቦኽሪ ሳሕል ዓባይ ናቕፋ ወይ ናቕፋ፣ ናይ መባእታ ዓወት ፈጺሙ ዘይሓልፋ፣ መርዛም ንጸላኢ ክትቦ ኣሕሊፋ። ፊልማዊት ኣደ ናይ ሞራል ናይ ተስፋ፣ ቦኽሪ ሳሕል ዓባይ ናቕፋ ወይ ናቕፋ፣ ናይ መባእታ ዓወት ፈጺሙ ዘይሓልፋ፣ መርዛም ንጸላእን ዋይ ክትቦ ኣሕሊፋ። እቲ ቀትሪ ነብስኻ ዘጽልእ ሃሩርን ህሮርማ ጸሓይን ነበሮ። ብወቕዒ ጸሓይ ሃለዋቱ ዝሰሓተ ተጋዳላይ ግን ኣየጋጠመንን። ተጋዳላይ ኣብ መትከብዱን ዕጥቁን ኣማልአ። ኣብ ዝረኸባ ጽላል ጨዓ ኸኣ ተሸግሽጉ ተጸበየ። ኣነ እውን ኣብቲ ንማለቱ ጽላል ዘውድቐ ናይ ምድረ በዳ ቆጥቋጥ ርእሰይ ኣድኒነ ክሳብ ኣጋ ግዜ ተጸበኹ። ምትኳስ ኣዋናዊኑኒ እኳ እንተነበረ፣ ናይ ምብጋስ ኣንፈት ግና ኣይተዓዘብኩን። ኣብ ዘይትፈልጦ ኣሃዱ ንበይንኻ ቀንፈዘው ምባል ቀልጢፉ እዩ ዘጽልኣካ። ቀደም እውን ቀይዲ በተኽ እዩ ዝነበረ ጉዕዞይ። እቲ ኣብ ሩባ ኣልጌን ዝተሰከምክዎ ሓላፍነትን ተሓታትነቱን ምስ ዘከርኩ በርደግ ኢለ መኪና ተሰቐልኩ። ኣብ ደቓይቕ ናብ ኣውገተይ ደበኽ በልኩ። መዓስከር ኣውገት ብሽሻይ ምግብን ኣልባሳትን ተጎብያ ጸንሓትኒ። ዕሹግ ምግቢ ማለት እስቃጥላ፣ ፈርማጆ፣ ጸባ ታኒካ፣ ውቃቤኻ ዝኣዘዘልካ ኣኣልዒልካ ነብስኻ ርዳእ ኮነ። ምሉእ ምሸት ተሳሃልክዎ። ካብ ዝጋደል እናዕረፍኩ ክሰርሕ እምበር እናዕረፍኩ ክበልዕ በኹሪ ከብደይ እዩ ዝነበረ። ተካሊት ነብሰ ስጋ ን5 ዓመታት ዝተሓረማ መኣዛታት ሽዑ እያ ረኺባቶ። ሽዑ ምሸት ሰዓት 11:30 ብሸነኽ ክራይ ተኹሲ ተሰምዐ። እቲ ተበግሶ ናይ ወገን ድዩ ናይ ጸላኢ? እቲ ተበግሶ ናይ ወገን ድዩ ጸላኢ? ኣይፈለጥኩን። ድሕሪ እቲ ኩሉ ህልቂትን ክሳራን ግን ሓይሊ ጸላኢ ክሰርር ትጽቢት ኣይነበረንን። ከም ወተሃደር መጠን ስክፍ ክብለካ ግን ግድን እዩ። እቲ ንልዕሊ 2 ሰዓታት ዝጸንሐ ጽዕጹዕ ተኹሲ ሰዓት 2:45 ለይቲ ኣቢሉ ሃጠመ። እምበኣርከስ ክቡራትን ክቡራንን፣ ራብዓይ ክፋል ትሕዝቶ መደብ ከብሒ ታሪኽ ነዚ ይመስል። ሓምሻይ ክፋሉ ኣብ ዝቕጽል ከነቕርቦ ኢና። ንስለ ምክትታልኩም ኣመስግን። ሰላም ቅነ።